ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ፣ ኣቐዲመ ዝዓዘዘን ዝኸበረን ሃገራዊ ሰላምታይ ከቕርበልኩም እፈቱ። ናይ ሎሚ መደብና ብዛዕባ ራድዮ ፋና ቅድሚ 25 ዓመት ኣብቲ ስርዓት ወያነ ዝመስረታ፣ ካልእ ከዓ እቲ ውዲታት ናይ ኣንጻር ኤርትራ ዝካየድ ዘሎ ኣብ ዝተፈላለየ ማዕከናት ዜና ይኹን ወይ ከዓ ብዓቢኡ ኣብ ቱርኪ፣ ኣብ ቀጠር፣ ኣልጀዚራ ማለት ዝካየድ ዘሎ፣ ናይ ሎሚ ዶኩሜንት ከቕርቦ ኣዳልዮ ዘለኹ ቋንቋ ዓረብ ስለ ዝኾነ፣ ጥራይ ማለት እቲኦም ዓረብ ዘንብቡ ወይ ከዓ ነቲ ዝካየድ ዘሎ ኣብ ዝሓለፈ ቅንያት ዘይተኸታተሉ ንዕኦም ቁሩብ እቲ ዶኩሜንት ኣርኢና ንዕኡ ከዓ ብትግርኛ ክትርጉም ክፍትን እየ ሎሚ ዘሎ። እቲ ቀንዲ ዘስተብሃልኩሉ ዝሓለፈ ራድዮ ፋና ቅድሚ 25 ዓመት ኣብቲ ስርዓት ወያነ ዝመስረታ ብዕቱብ ከታተላ ነይረ። ኣነ ዘይኮንኩ ኩሎም ኤርትራውያን ዝተፈላለየ ቋንቋታት ብኣምሓርኛ ይኹን ከዓ ብብዝሒ ከዓ ብትግርኛ ዝቐርብ ዝነበረ፣ እቲ ቀንዲ ከዓ ንሳ እቲኣ ፋና፣ እቲኦም ተቃወምቲ ኢና ዝብሉ ኣብ ኢትዮጵያ ዝኸዱ ኣብቲ ግዜ ወራር ወያነ፣ ንዖም ከዓ በቲ ሴርቫ ናይ ፋና ክጥቀሙ ነይሮም። ገለ ኤርትራውያን ኣብኡ ዝነበሩ ብቋንቋ ዓረብ ከዓ ፈቲኖም ነይሮም ፕሮግራማት ከቕርቡ፣ ግና ኣይቀጸለን እዩ። 6 7 ወርሒ ዳሕራይ ጠጠው ኢሉ። ሎሚ እቲ ሓድሽ ንምንታይ እዚ መደብ፣ ሕጂ ንሕና ኣነ እዚ መደብ ዘቕርቦ ዘለኹ፣ ነቲኦም ብጾትና ፋና ራድዮ ቻናል ፋና ዝሰርሑ ዘለዉ ንምኹናን ዘይኮነስ፣ ዋላ እቲ እዚ ንኢትዮጵያ ዝምልክት እዩ። ግና እቲ ጉዳይ ክንዲ ምንታይ ማለት ሕጂ እዚ ተጀሚሩ ዘሎ እቲ ታይትል ናቱ ከዓ በቲ ዘንበብኩ ኣነ፣ ኢትዮጵያ تتحدث اللغة العربية خمسة أيام في الأسبوع ዝብል እዩ። ኢትዮጵያ ቋንቋ ዓረብ ትዛረበላ ሓሙሽተ መዓልቲ ኣብ ሰሙን ዝብል እዩ እቲ ታይትል ኣቕሪቦሞ ዘለዉ። እዚኣ ከዓ እቲ መስራቲ ናይዚኣ ቻናል ቲቪ ናይ ፋና ቲቪ ትበሃል ቋንቋ ዓረብ መሓመድ ኣልዓሩሲ ምስ ብጻዩ ከዓ ካልኣይ እዚ ካብቲ ኣብ ማእኸላይ ምብራቕ ዝተወለደ ኣብ ሳዑዲ ይኹን ወይ ከዓ ኣብ ኢሚራት ዝተወለደ ሰብ እዩ። ንሱ ከዓ ቋንቋ ኣምሓርኛ ኣይተምሃረን። ጥራይ እቲኣ ዝመልካ ከም ጋዜጠኛ ኮይኑ ሕጂ ንኢትዮጵያ ተመሊሱ ኣሎ። ብቋንቋ ዓረብ እዚኣ ተመስሪታ ኣላ ዝብል እዩ። ሕጂ እቲኣ ፋና እቲ ኣቀራርባ እኳ ሕጂ ዘዛርብ ዘሎ መሰሎም እዩ። ቻናል ክገብሩ ብቋንቋ ነቲ ንዖም ደስ ዝብሎም ናቲ ሕቶ ንሱ ኣይኮነን። እቲ who is behind ብድሕሪት ኮይኖም ነዚ ዝምውሉ ዘለዉ፣ ነዚ ጉዳይ ዝድግፉ ዘለዉ። ሕጂ ቋንቋ ዓረብ ሓሙሽተ መዓልቲ ኣብ ሰሙን ክትብል ከለኻ ማለት ኣብ ኢትዮጵያ ኩሉ ሰብ ዝፈልጦ ልዕሊ 70 ቋንቋታት ኣለዉ፣ ብሄራት ኣለዉ። ኦሮሞ ኣለዉ፣ ሶማል ኣለዉ፣ ዓፈር ኣለዉ፣ ቤንሸንጎል ኣለዉ። ኩሉ እቲ ማለት ነናቶም ቋንቋታት ኣለዉ ኣብቲ ኢትዮጵያ ማለት። ክሳብ ሕጂ ግና ቋንቋ ኣምሓርኛ እዮም ነንሕድሕዶም ዝረዳድኡ። ሓንቲ ቋንቋ ነይራ፣ ኣብቲ ኦፊሻል ቋንቋ ተባሂላ ኣብ ኢትዮጵያ ጸኒሑ። ሕጂ ኣነ ከምኡ ክብል ከለኹ ንምንታይ ኣብዚ ግዜ እዚ፣ ኣብዚ ጽንኩር ግዜ ሕጂ እታ ኩላ ኢትዮጵያ ትኹን ዋላ ዓለም ኩሉ ብሰንኪ ኮቪድ 19 ተወሺቡ ኣሎ። ንምንታይ ቅድሚ 2 ዓመት ዘይገበርዎ እዚ ጉዳይ እዚ? ዋይ ኣብዚ ቅድሚ 5 ሰሙን እንታይ ሕጂ ማለት ፍሉይነት ዘለዎ ተመራርጻ እኳ እዩ። እታ መደብ ሎሚ ሓሲበያ ዝነበርኩ እቲ ታይሚንግ፣ እቲ ግዜ። እዚኦም ናይ ኤሪትሪያን ስኮላርስ ዝበሃሉ ራቢጠት ዑለማ ኤሪትሪያ ክምስረቱ ከለዉ ከዓ ኣይስተብህልኩላን ነይረ። እቲኣ መዓልቲ ንሶም እቲ ሰላም ኣብ መንጎ ኤርትራን ኢትዮጵያን ኣብ ዕለት 9 ጁላይ ኣብይ ኣሕመድ ዑደት ዝገበረላ መዓልቲ እያ። ኣብኡ ከዓ እቲ ስምምዕ ተፈራሪሞምሉ ሰላም ማለት መንጎ ኤርትራን ኢትዮጵያን ተባሃለ። ሕጂ ኩሉ ኢትዮጵያውያን ኣብ ኢትዮጵያ እቲ ህዝቢ ኩሉ ተሓጒሱ፣ ኤርትራውያን ከዓ ተሓጒሶም፣ ሓጎሶም ከዓ ገሊፆም። በቲ ኣቀባብላ ዝገበርዎ ኣብይ ኣሕመድ ኩሉ ርኢናዮ ኢና። ሕጂ ንሕና ኣብዚ ግዜ እዚ ድሕሪ ክልተ ሰሙን 9 ጁላይ 2018 ንሕና ብዛዕባ ሰላም ክፈራረሙ ከለዉ ኢትዮጵያን ኤርትርያን እዚ ስኮላር፣ ኤርትርያን ስኮላር ዝበሃል ራቢጠት ዑለማ ኤርትርያ ኣብ ኢስጣንቡል ተመስሪታ ድሕሪ ክልተ ሰሙን። ንምንታይ ቅድሚ ኣብቲ ግዜ ወያነ ዘይመስረትዎ? እዚ ኣብኡ እንዲዮም ነይሮም ኣብ ኢትዮጵያ። እዚ ሓሳብ ከበይ መፅኡ ማለት? እዚኣ ክትምስረት ከላ እቲ ቀንዲ ዕላማ ናይቲ ምምስራት ኣብ ኢስጣንቡል ተምዊል ከምዚ ትብሎ ሓገዝ ብቀጠር ብመንገዲ ቱርኪ ተዋሂብዎም መስሪቶም ነዚኣ ሰላም እንቅፋት ክፈጥሩ፣ ነዚ ሰላም ንቅድሚት ከይስጉም እቲ ዝገብርዎ ዘለዉ ከዓ ብተፈላለየ ቋንቋታት ፀኒሕና ከዓ መደብ ብዛዕባኡ ክንገብር ኢና። ሎሚ ግና ንምንታይ ፋና ቻናል ብቋንቋ ዓረብ ኣብዚ ግዜ እዚ ተመስሪታ? ሕጂ እዚ ክንፈልጦ እንተኮይንና እቲ ታይሚንግ እኳ እዩ። ሕጂ ኢትዮጵያ ኣብ ኩሉ ዓለም ፀገማት ኣለዎ። ሕጂ ናይ ቋንቋታት ገዲፍና እቲ ፀገማት ኣብ ኢትዮጵያ ዘሎ ክሳብ ሕጂ ማለት ቅልውላው ኣሎ። ወያነ ለይትን መዓልትን ማለት ትፍትን ኣላ ነዚ ሰላም ንክተፍሽል፣ ነቲ ህዝቢ ኢትዮጵያ ፋሕፋሕ ክንተብል። እዚ ኩሉ እናረኣኻ ሕጂ ሓደ መፂኡ ሎሚ ኢትዮጵያ ሲ ቋንቋ ዓረብ እቲ ፕሪዮሪቲ ሕጂ ነዚኦም ከምኡ ዝገብሩ ዘለዉ እቲ ቋንቋ እኳ እዩ። ቋንቋ ሕጂ መሰሉ እዩ ማለት ኢትዮጵያውያን ዓረብ ቋንቋ ክዛረቡ፣ ኣምሓርኛ ክዛረቡ፣ ትግርኛ ኩሉ ናይቲ ብሄራቶም ክዛረቡ፣ እዚ ማለት ሰብ ዝኩንኖ የለን። ግና እቲ ታይሚንግ ኣብዚ ግዜ እዚ ንሕና ላዕልን ታሕትን እቲኦም ሓለፍቲ ናይ ካብ ኤርትርያ ዑደታት ዝገብርዎ ዘለዉ ብመንገዲ ናይቶም ላዕለዎት ሓለፍቲ ነቲ ሰላም ማለት ከመይ ጌርካ ከም ዝሕይል ምግባሩ መረዳእታ ንክንፈጥር እዚ ናይ 30 ዓመት ናይ ኩናት ህዝቢ ማለት ኣይረስዖን ምርሳዕሲ ግና ከመይ ጌርና ንሰግሮ? ብዓረብ መራራት ኣልማዲ ይበሃል። እዚ ናይ ስቅያት ናይ እቲ ብሰንኪ 50 ዓመት እኳ እዩ። ካብ 61 ጀሚርና ኣብቲ ብረታዊ ቃልሲ ቀፂሉ ክሳብ 91፣ ድሕሪኡ ከዓ ዝተፃብኦታት ጠጠው ኣይበለን ማለት ክሳብ እቲ ወራር ወያነ 1998 ክጅመር ከሎ። ግን ንሕና ነዚ ክንሰግሮ እንተኮይንና ብዙሕ ኣሎ ሆምወርክ ዝግበር። ኤርትርያ ተረኣ ትፃወተላ ዝሰርሕሉ ኣለዉ፣ መብርሂ ከዓ ይወሃብ ኣሎ። ኣብ ድሕሪት ከይንምለስ ግና ብወያነ እቲ ሓሳብ ናታ ንድሕሪት ክትመልሰና። ሕጂ እቲ ብዙሓት ኣለዉ ኣነ ብፆትና ኣብ ዜና ዝነጥፉ ሓንቲ ቃል ኢሎማ ማለት ላስ ጌም ኦቨር ተባሂላ ወያነ ከምዚ ውዱእ ተወዲኡ ኸላስ ወያነ ሕጂ በቲ ዘንብቦ ዘለኹ ኣብ ሆቴላት ተወሺቦም ኣለዉ፣ ዓቕሚ የብሎምን፣ ተወዲኣ ይብል ኣሎ። ወያነ ግና ስቲል ሕጂ ካብ ስርዓት ተኣልዮም ሕጂ ኣብቲ ከባቢ ናቶም ኣብቲ ክልል ትግራይ ኣብኡ ኣለዉ። ግና ወያነ ካብ ኣዲስ ኣበባ ኣይወፀትን። ሓንቲ ካብቲኦም መሳርሒ ናይ ወያነ ዝነበረት ዝተፈላለዩ ቋንቋታት ከዓ ንዓና ተሃስየና ዝነበረት ንሶማል ንኩሉ እቲ ከባቢና ዘሎ መሳርሒ ናቶም ወይ ከዓ ከም እቲ ኣጀንዳ ናይ ወያነ ትዝርግሕ ዝነበረት እዚኣ ፋና እያ። ፋና ከዓ ብዓቢኡ እዚ ትካል ሓደ ትካል ዜና ናይ ኢትዮጵያ ናይ መንግስቲ ዋላ እቲ ሕጂ መንግስቲ ወያነ ተቐይራ ዋላ እዚ ሓድሽ መርሕነት መፂኡ ዘሎ ከዓ ኣዳፕት ገይርዋ ማለት ሕጂ ንሱ ኣብ ፋና ከም ናይ ወያነ ኣይተጠቐሰትን፣ ናይ መንግስቲ ትበሃል ማለት ትካል። ከምዚ ንሕና ድምፂ ሓፋሽ ንብል፣ ቲቪ ኤረ ንብል፣ እሶም ከዓ ፋና ኣሎ፣ ካሊእ ቴሌቪዥን ናይ ኢትዮጵያ ኣሎ። ሓደ ካብኦም ሕጂ ሓገዝ ከዓ ካብ መንግስቲ ኢትዮጵያ እዩ ዝወሃባ። ኣነ ዘስተባህልኩሉ ሕጂ ብሓባር ክንሪኦ ኢና። ኣብዚ ግዜ እዚ ኣነ ሕጂ ክኽንን ወይ ከዓ ከፅልም ዘይኮንኩ፣ እቲ ሪያሊቲ እዚ ሕጂ ዝቐርብ ዘሎ ሓሳብ፣ እቲኦም ናይ ዓረብ ሊግ ይኹን ወይ እቲኦም ኣምባሳደራት ናይ ኣብ ኢትዮጵያ ዘለዉ ካልኦት ከዓ እዚኣ እንታይ እቲ ዕላማ ናይ ምምስራት ናይ ሕጂ ናይ ዓረብ ቻናል ገይሮሞ ዘለዉ ብሓባር ክንሪኦ። ቪድዮ ናምበር 1 ሕጂ ብሓባር ፀሊኒ ብዓረብ እዩ፣ ግን ኣነ ቀስ ኢለ ክትርጉሞ። Yes, please. Video number 1. إن لغتنا العربية الجميلة وعلى غرار العديد من اللغات الأخرى تمثل ثقافة وحضارة ضاربة في جذور التاريخ، وهي لغة حية معاصرة ينطق بها ما يربو على نصف مليار شخص من سكان هذا العالم، ينتمون إلى مناطق جغرافية متعددة. تحت مظلة الجامعة العربية وإخواني باسم إخواني السفراء، طبعا سندعم بكل ما نقدر عليه اللغة العربية. أتأمل إن شاء الله أن نسعى من خلال بعثة خادم الحرمين الشريفين في أثيوبيا أن نساعد في هذه الجهود. نحن نلتزم في مجموعة وفي مجلس السفراء العرب بإثيوبيا لدعم كل الأنشطة التي من شأنها أن تعلي من شأن اللغة العربية في هذه البلاد الطيبة. ግርም። እቲ ብዓረብ ቀሪቡ ዘሎ ሕጂ ኣምባሳዶራት ናይ ዓረብ ሊግ ዘለዉ፣ ናይ ሳዑዲ፣ ናይ ኤሚራት፣ ናይ ማሮኮ፣ ኩሉ እዚ ማለት እዚ ቋንቋ ዓረብ ሲ ኣብ ኢትዮጵያ ንድግፍ ኢና። We are ready ከዓ ሓገዝ ክንህብ፣ ብዝከኣለና ከዓ ክንተሓባበሮም ዝብሉ ዘለዉ ሕጂ ኣምባሳደራት ኣብ ኢትዮጵያ ዘለዉ ዲፕሎማት እዮም። ሃገሮም ወኪሎም ኣብኡ ማለት እቲ ሃገራት ወኪሎም ኣብኡ ኣለዉ ኤምባሲ። ግን ንስኻ መፂኻ ከም ኣምባሳደር ኣብ ኢትዮጵያ ይኹን ኣብ ኤርትራ ይኹን ኣብ ሱዳን ይኹን፣ ንሕና ሲ እዚኣ ቋንቋ ዓረብ ክንሕግዝ ኢና ክትብል ከለኻ፣ እቲ ኸ 70 ቋንቋታት ኣብ ኤርትራ ዘሎ መን ክሕግዞ እዩ? እንታይ እቲ ሳዕቤን ናቱ ኸዓ? ግን ንስኻ ሓንቲ ቋንቋ በቲ ዘሎካ ማለት ሓይሊ ገንዘብ ይኹን በቲ ዓቕሚ ዘሎካ ናይ ዜናዊ ዓቕሚ ይኹን ናይ ኩሉ ኣብኡ ሕጂ ነዚኦም ትድግፎም ኣለኻ። እዚ እኳ ሕጂ እቲ ንዓና፣ ኣነይ ንዓይ እቲ ታይትል ንርእሱ ማለት ሕጂ እቲኦም እዚኦም ተቃወምቲና ዝብሉ ዘለዉ ኣዳፕት ገይሮም ከዓ ሞልቲፕላይ ገይሮም ንዓለም ይዝርግሕዎ ዘለዉ ብቋንቋ ዓረብ፣ إثيوبيا تتحدث اللغة العربية خمسة أيام في الأسبوع ይብሉና ኣለዉ። ማለት ኢትዮጵያ ሲ ሓሙሽተ መዓልቲ ኣብ ሰሙን ዓረብ እያ ትዛረብ ኢሎም። ፕሮግራም ብቋንቋ ዓረብ ነቕርብ ኣለና እንተዝብሉ ኣሎ፣ ኣብ ኩሉ ዓለም፣ ኣብ ኤሪትሪያ ኣሎ፣ ኣብ ኩሉ ማለት እዩ። ንሕና ሕጂ ትሽዓተ ቋንቋታት ኣለዎ። እቲ ዜና ናትና ድምፂ ሓፋሽ ብትሽዓተ ቋንቋ ትሰርሕ ናይ ብሄራት። ሓደ ካብኦም ዓረብ እዩ። ቴሌቪዥን ናትና ብኣርባዕተ ቋንቋ እዩ ዝሰርሕ። ሕጂ እዚ ማለት ኣብኡ መፂኡ ሓደ ኣነ ሓገዝ ክህብ እየ ንቋንቋ ዓረብ እንተ ኢሉ ኣይንቕበሎን ኢና። ሓገዝ ንኩሉ ማዕረ፣ ማዕርነት፣ ሓድነት ክንብል ከሎና ማለት ሓደ ቋንቋ ኣሐይልካ ነቲ ካልኦት ቋንቋታት ዝሃሲ እንተኮይኑ ወይ ከዓ ንኦም ኢግኖር ክትገብር እንተኮንካ፣ እዚ ቅቡል ኣይኮነን። ኣነ ከምኡ ሪአ ማለት እዩ። እዞም ኣምባሳደራት ሕጂ እዚ ሓገዝ ዝህብዎ ዘለዉ ቋንቋ ዓረብ ክትሕይል ኣብ ኢትዮጵያ ዝበሉ ንኮሮና፣ ንኮቪድ ኮሮና ማለት ሓገዝ ነቲ መንግስቲ ይኹን ወላ ነቲ ህዝቢ ሂቦም እንተዝኾኑ ኩሉና ማለት ዓረብ ይኹኑ ዝኾኑ ይኹኑ ቅቡል እዩ። መፂኻ ግና ማለት እዚኣ ቋንቋ ክትሕይል ኣለዋ፣ ንሕና ክንሕግዛ ኢና ማለት ንስኻ ኣብቲ ሕብረተሰብ ሕንፍሽፍሽ ከምቲ ሕጂ ኣብ ኤርትራ ተፈቲኑ ነይሩ ኣይቀንዖምን። ሕጂ ኣብ ኢትዮጵያ ኣብ ሶማል ከዓ ልዕሊ 50 ዓመት እዚ ፈተናታት ተኻይዱ። ገንዘብ ሂብካ ዩኒቨርሲቲ ትኸፍል፣ ትኸፍት፣ ነቲ ጥራይ እዚኣ እያ ቋንቋኹም። ሎሚ ኣብቲ ስምምዕ ኣብ ጁባ ዝተገበረ ድሕሪ 50 ዓመት ተረዲእዎም ማለት ሓንቲ ቋንቋ ኣይኮነትን። ሱዳን ልክዕ ከምቲ ኣብ ኢትዮጵያ ዘሎ ገለ ከባቢ 40 50 ቋንቋታት ኣሎ። እዚ ቋንቋታት ስለ ንስኻ ኦፊሻል ላንጉጅ ዓረብያ ስለ ዝበልካ ንዑ ኢግኖር ክትገብሮ ኣይትኽእልን። ኢትዮጵያ ሕጂ፣ ኤርትራ ሕጂ ልዕሊ 1000 ዓመት ቋንቋ ኣደ ዝበሃል ዘሎ ሕጂ ሎሚ ምስ ህዝባዊ ግንባር ወይ ከዓ ድሕሪ ናፅነት ዝመፀ ቋንቋታት ኣይኮነን። ድሕሪት ተመሊስካ ን1000 ዓመት ክትሪኦ ከለካ እዚኦም ብሄራት በብቋንቋኦም ይዛረቡ ነይሮም። ሕጂ ህዝባዊ ግንባር ሓንቲ ዝገበረታ ማለት ኣዳፕት ዘይኮነስ ማዕረ ኣብቲ ሕጊ ናይ ኤርትራ ሕጂ እዚኣ ቋንቋ ዓረብ ኦፊሻል ላንጉጅ ኢልና ኣይንፈልጥ፣ ትግርኛ ኦፊሻል ላንጉጅ ኢልና ኣይንፈልጥ። ንሕና ኩሉ ብሓባር። እዚ እኳ እቲ ምስጢር ናይ ሓድነት ናይ ህዝቢ ኤርትራ። ትሽዓተ ቋንቋ፣ we talk nine languages። ኣብ ኩሉ ንብሎ ዘለና ትሽዓተ። ሕጂ ንስኻ ትግርኛ ትዛረብ ትኽእል፣ ዓረብ ትዛረብ ትኽእል፣ ትግሬ፣ በዳዊት። እዚኣ ከዓ ክንርዳእ እንተኮይንና፣ ቪድዮ ናምበር 3 about languages ንርኣያ ብሓባር። هنا إذاعة صوت الجماهير الإريترية. እዚ ድምፂ ሓፋሽ ኤርትራ እዩ። እሊ ክነድ ረሒብ ገቢል ኤርትርያቶ። እና ኤርትርያ ጅኔሜና። ኤርትርያ ኡመታ ደንገሎ። ኒን ዳሂ ገባይል ኤርትርዮኽ ግን። ተይም ኤርትርየት ኡመተ ዘው። ኢ ኤርትርየ ኡመት ከሰነው። ኦን ኤርትርያት ኡማትህስ። እዚ እዩ ሕጂ እቲ ቋንቋታት ክንብል ከሎና እንታይ ማለት እዩ? ሕጂ ድምፂ ሓፋሽ ኣብ 1990 ክትምስረት ከላ ወይ ቅድሚኡ ከዓ ኣብ ሜዳ ስትራቴጂ ናይ ህዝባዊ ግንባር ሕጂ በዚ እዩ ዝረአ። ሁና ሰውተ ልጀማሂር፣ እዚ ድምፂ ሓፋሽ እዩ። ዳሕራይ ብትግሬ፣ ብበዳዊት፣ ብዓፈር፣ ብሳሆ፣ ብብሌን፣ ብኩሉ እቲ ቋንቋታት። ሕጂ እዚ ሓደ መፂኡ ንዓኹም ሕጂ 5 ወላ 10 ሚልዮን ገንዘብ ክበኩም እየ ጥራይ ማለት እዚኣ ቋንቋ ዓረብ ኣሓይሉ ወይ ቋንቋ ትግርኛ ኣሓይሉ ዝብለና ሰብ ነቲ ሕብረተሰብ ማለት ፋሕ ከብል ማለት እቲ ሓሳብ እምቢሃይንድ ዘሎ ብሓንቲ ቋንቋ። ንስኻ ነቲ ሃገር ነቲ ቋንቋታት ኣኽቢርካ ኣነ ነዚ ክምዕብል እዚ ተበግሶ ወሲድኩሞ ዘለኹም ክሕይል ክንተሓባበረኩም ኢና ዝብል ዌልካም። ትምህርቲ ምስራሕ የድልያ፣ መፃሕፍቲ ክትሕትም ከለኻ ሓገዝ የድልየካ እዩ። እዚታት ኣይገብርዋን እዮም። ሕጂ እዚ ኩሉ ዝዛርብ ዘሎ ንምንታይ እቲ ኣምባሳደራት ኣብ ኢትዮጵያ ዘለዉ እዚኦም ናይ ዓረብ ሊግ እንታይ ኢሎም? እዚኣ ሕጂ ኣነ ናተይ ዘይኮነስ ብሓባር፣ እንታይ እቲ ዕላማ ናይ ራድዮ ናይ ቴሌቪዥን ፋና በቲ ጋዜጠኛ መሓመድ ዓሩሲ ዝበሃል፣ ንሱ ኣብ ሳዑዲ ተወሊዱ መስለኒ፣ ወይ ከዓ ኣብ ኢማራት፣ ሓደ ካብቲኦም ሃገራት። መስራቲ ናይቲኣ ፋና ንሳ እያ። እታ ራድዮ ፋና ትቕፅል ኣላ ማለት ከም ቀደማ። ግን ንሶም እዚ መደብ ዝገብርዎ ዘለዉ ብቋንቋ ዓረብ ብሓባር ቀዳማይ ነገር፣ እንታይ እቲ ዕላምኡ፣ ንምንታይ መስሪታ እያ እቲ ቻናል ብቋንቋ ዓረብ፣ እዚ ሓሙሽተ መዓልቲ ኣብ ሰሙን ዓረብ ዝብልዎ ዘለዉ ንምንታይ እቲ ዕላምኡ እንትኾን፣ ፕሊዝ፣ ቪድዮ ናምበር 2። نشكرك يا أستاذ أنور إبراهيم على هذا الشرح البليغ والوجيز. الآن معنا الأستاذ محمد توكل، مدير قناة الجزيرة في أديس أبابا. أستاذ محمد توكل، ما هي مدى أهمية افتتاح القسم العربي في إثيوبيا حاليا؟ وما هو شعورك شخصيا في افتتاح هذا القسم العربي في إثيوبيا؟ نعم، أول حاجة نهنيكم ونهني إدارة أو العاملين بقناة فانا بكافة أقسامها. هذا طبعا يجي امتدادا لجهود مدى عليها 25 سنة. مشت بسرعة كبيرة. تقريبا نحن تابعنا عن كثب انطلاق محطة التلفزيون حد ذاتها عمرها جديد. من الإذاعة انتقلوا إلى محطة فضائية للبث. وهذا التطور اللي حصل طبعا هذا يعكس اهتمام إدارة فانا لاستقطاب وتوصيل رسالتهم سواء للداخل أو في الخارج. فحصل تطور كبير يعني وهم يحتفلوا بالذكرى ال25 لانطلاقة فانا بأقسامها المختلفة. فبالتالي هذه فرصة لكل العاملين والمهتمين من رئيس قناة فانا ونائبه والسيد طلاهون رئيس مجلس إدارة قناة فانا. فبالتالي الفكرة حد ذاتها يعني هي نقلة نوعية، يعني بجانب اللغات المحلية، الأورومو، التجرينيا، بالإضافة طبعا اللغة الرئيسية اللغة الأمحرية. أنا أعتقد إضافة اللغة العربية هي تطور مهم والتفكير حكيم لتوصيل رسالة إثيوبيا إلى العالم العربي، مخاطبة العالم العربي. لا شك إثيوبيا تؤثر وتتأثر بالعالم العربي، وكانت في السابق طبعا محطات، أقسام باللغة العربية في التلفزيون القومي، ولكن هذه باعتبارها محطة مشت بسرعة كبيرة. هناك، خذ مثل الطفل عندما تعطي له حلاوة في الدكان يجي لك باستمرار. مطلوب القسم العربي أن تقدموا المعلومات حتى الناس تبحث عنكم. فبالتالي أنا أعتقد هذا تطور مهم وتطور إيجابي، ونهنيكم، وأنتم برضو الجيل السبق والتقينا معاكم. صحيح. يعني جيل واعد وعندكم تطلعات كبيرة، وحتكونوا صوت حقيقي لإثيوبيا، لأنه ثقافيا، اقتصاديا، وخاصة إثيوبيا في حاجة يعني مخاطبة أكثر من 600 مليون عربي، فالناس في كثير من الحالات تواجههم صعوبة للحصول على المعلومة، بالذات للمتلقي العربي. فبالتالي الآن باللغة العربية لما تقدموا حتكون نقلة حقيقية وخدمة لإثيوبيا في مجالات مختلفة، حتى في أجيال من إثيوبيا اتولدوا في منطقة الشرق الأوسط أكثر من مليون ونصف تقريبا، زي الإحصائيات اللي ذكرتها قبل قليل. فبالتالي حتى الإثيوبيين إضافة إلى جيرانكم يعني. صح. لو تلاحظ أنت لماذا هناك إذاعات باللغة الأمحرية، صوت أمريكا، ألمانيا، وأيضا هناك باللغة الأمحرية من مصر من خمسينات يعني. فبالتالي يعني أنا أعتقد الخطوة ممتازة ومخاطبة العالم العربي بلغتهم. فبالتالي يعني الشخصيات اللي كانت موجودة الآن، يعني مثلا ناخذ نموذج الأخ محمد. صحيح. محمد العروسي قدم كصوت من أصوات إثيوبيا في محطات فضائية عربية أخرى. ما بالك لما يكون في محطة فضائية إثيوبية تخاطب وتطرح قضاياها، اهتماماتها الثقافية والاجتماعية والإنسانية. فبالتالي نعتبر ده تطور مهم، ونحن بكل ما لدينا من علاقات وإمكانيات سندعمكم، لأنه من المهم أن تتحدث إثيوبيا بصوتها وتخاطب العالم العربي. ንሶም ሕጂ በቲ ናይ ኣምባሳደራት ናይ ዓረብ ሊግ ኣብ ኣዲስ ኣበባ ዘለዉ ብኡ ተመርኪሶም ሓገዝ መቸም ክወሃቦም እዩ ተባሂሎም። ገንዘብ ካበይ መፅኡ ሕጂ? ዋላ ሾካ እዚ ፋና መንግስቲ ኢትዮጵያ ትውንና ኢልካ ክትዛረብ ትኽእል ኢኻ፣ ኦፊሻል ስለ ዝኾነት ከዓ። 65 ዓመት ተመስሪታ ኣብቲ ግዜ ወያነ ከሎ እቲ ኣጀንዳ ናይ ወያነ ተገልግል ነይራ። ሕጂ እንታይ እቲ ዕላማ ናይዚኣ ብዓረብ ዝዛረብዎ ዝነበሩ ብፆትና ብኡ ቀሪቦም ዘለዉ? ኣነ ሕጂ ንዓይ ዝግድሸኒ who is behind ክብል ከለኹ መን እዩ ዝድግፍ ዘሎ? እዚ ኩሉ ሕጂ ንዛረቦ ዝነበርና እዚኣ ቻናል ኣልጀዚራ፣ ወኪል ናይ ኣልጀዚራ ኣብ ኣዲስ ኣበባ ዘሎ መሓመድ ጣሃ ተወከል ኩልኩም ትፈልጥዎ ኢኹም። እሱ ከዓ ሕጂ ኩሉ ሻብ ብዙሓት ኣለዉ ኤርትራውያን ዝገርሞም። እዚ ከዓ ደጋፊ ዘይኮነስ ሓደ ካብቲኦም ኣባላት ናይ TPLF ንላዕሊ ኮይኑ ምስ መለስ ዜናዊ ምስቲኦም ሰበ ስልጣን ኣብኡ ዝነበሩ፣ እሱ እኳ እዩ ሕጂ እቲ ዓረብ ወርልድ ክንብል ከሎና ኣልጀዚራ ብፃዕሪ ናይ መሓመድ ተወከል ኢትዮጵያ መፅያ። እዚ ኩሉ ከዓ ዴሌጌሽንስ ካብ ከባቢ ዓረብ ኤምባሲስ እዚኦም ዝዛረቡ ዝነበሩ ኩሎም ምስ መሓመድ ጣሃ ተወከል ዝምድና ዘለዎም ፈልጥዎም ብመንገዱ ከዓ ብዙሕ ማለት ኣብኡ ክገብርዎ ዝሓስቡ መደባት ናቶም ዘተግብረሎም ዝሕግዞም ዘራኽቦም ምስቲኦም ሰበ ስልጣን ኣብ ኢትዮጵያ ንሱ። ሕጂ እቲ መስራቲ ናይቲ ኣነ ሕጂ ደኣ ክፋል ኣብዚኣ ቪድዮ ናምበር 2 ዝረኣናያ እቲ መስራቲ ናይዚ እኳ ናይ ፋና እዚ ሓገዝ እዚኦም ኣምባሳደራት እዚ እኳ ብመንገዲ ናይ ወኪል ናይ ኣልጀዚራ እኳ ዋላ ሽዑ እኳ እዚኦም ናይ ሳዑዲ ኣምባሳደር ወይ ናይ ኤሚራት ኣምባሳደር ይዛረቡ፣ እጃሞም ከበርክቱ ይኽእሉ እዮም፣ ክሕግዙ ይኽእሉ እዮም። ግና እቲ ሲስተም እቲ ፕላን ናይ ኣልጀዚራ እዩ። እዚ ናይ ቀጠር እዩ። ኣብኡ መፂኻ ሕጂ ዳሕራይ እቲ ኢንፎርሜሽን ዝቐርብ ዝነበረ ካብቲኦም ኣምባሳደራት ይገርመኒ እዩ ማለት እቲ ፍርቂ ሚልያርድ ዘለዎ ዓረብ ዝዛረቡ ቋንቋ ዓረብ፣ እዚኦም ብፆትና ኣብቲ ናይ ፋና ዝገልፅዎ ዝነበሩ 600 ሚልዮን፣ ድምፅና ክንስምዕ እንተኮይና ኢትዮጵያ ሲ ምስ ዓረብ ወርልድ ክትራኸብ እንተኮይና ቋንቋ ዓረብ ክሕይል ኣሎ። ኣበይ ዘለዉ እዚኦም 600 ሚልዮን? እዚኦም ኣምባሳደራት ዝዛረቡ ዝነበሩ ሕጂ ናይ ኣልጀር ገለ መለ ዓረብ ድዮም ዝዛረቡ? ኣማዚቅ ኣለዉ፣ በርበር ኣለዉ፣ ዝተፈላለዩ ቋንቋታት ዓረብ፣ ፒዩር ዓረብ ዝዛረቡ እዚኦም ናይ ጎልፍ ስቴት ኩሎም እንተቆፂርካዮም ብቁፅሪ ዋላ 30፣ 40 ሚልዮን፣ 50 ሚልዮን ኣይኮኑን። ንርእሱ ሕጂ እቲ ሰብ ሕጂ ስቕ ኢልካ ማለት ኣልዒልካ፣ እዚኣ ራድዮ ፋና ወይ ቴሌቪዥን ፋና ምስ 600 ሚልዮን ክንድዚ ሰብ ሓንቲ ማዕከን ዜና ዋላ ጀዚራ ንርእሳ ሕጂ ክንደይ ሰብ ኣገልግሎት ክንደይ እዚኦም ኣብ ዓረብ ወርልድ ዘለዉ ትብል 600 ሚልዮን ማለት ኣገልግሎት ክትህብ ኣይትኽእልን። ኣልዒልካ እኳ እዚ ፖለቲክ እዚኣ ዓረብ ሊግ ትበሃል ዘላ ንርእሳ እቲኦም ሜምበርስ ሶማል፣ ጅቡቲ እዚኦም እኳ ሶማል፣ ዓፈር፣ ቋንቋኦም እንተ ሶማል ከዓ ቋንቋኦም እዮም ዝዛረቡ። ዓረብ ይዛረቡ እዮም። ግን እቲ ዘ ሜን ላንጉጅ ሕጂ ንስኻ ኣብቲ ዓረብ ሊግ ኣባል ክትኸውን ከለኻ ገሊኦም ኣለዉ ብፈረንሳ እኳ እዮም ዝዛረቡ ብብዝሒ። ሕጂ ኣነ እቲ ታይሚን እኳ እዩ ሕጂ ዘዛርበኒ ዘሎ ንዑ ክኽንን ወይ ከዓ ማለት ሕማቅ ገይሮም ዘይኮነስ ኣብዚ ግዜ እዚ ንስኻ ሕጂ 1 ሚልያርድ ዝኸውን ገንዘብ ኣፍሲስካ ኣብ ኢትዮጵያ ጥራይ ነዚኣ ቋንቋ ክንሕይል ኣሎና። ኣብ ኢትዮጵያ ከዓ እዚኣ ቋንቋ ሕጂ ክንዲ ኣምሓርኛ ገለ መለ ዝዛረብ እቲ ህዝቢ እዚኣ ቋንቋ ቤት ትምህርቲ ክኸፍቱ እዚ ጎስጓስ እኳ እዩ ሕጂ። ኣነ ሕጂ እንታይ ይመስለካ እቲ ሪኣክት ኣነ ሕጂ ኣብ ኤርትራ ኩሉ ሻብ ንገልፃ ወይ ከዓ እቲ ናይ ኣብ ኤርትራ ንሪኦ ዘለና ብፍላይ ቀደም ነይሩ ትሽዓተ ብሄራት ኣለዉ፣ ነናቶም ቋንቋታት ዝዛረቡ፣ ባህሊ ከዓ ዝተፈላለዩ። ግና ህዝባዊ ግንባር ኩሉ ብሓባር ኣኪባ ትሕቲ ሓንቲ ፅላል ሃገር ትሰርሕ ኣላ። ሎሚ እዚኦም ዝደልይዎ ዘሎ ቱርኪ ዘለዉ ይኹኑ ወላ እዚኦም ናይ ቋንቋ ዓረብ ዝጣበቁ ዘለዉ ኖ ንሕና ቋንቋና ዓረብ እያ እቲ ካልእ ማለት ከምዚኣ ወያነ ትብሎ ዝበላዕናዮ ትበልዑ፣ ግና ንሕና ኢና ሓንቲ ቋንቋ እያ ሕጂ ንኩሉ ኣብኡ ማለት ገዲድካ ነቲ ህዝቢ ኤርትራ ሕጂ ብሓንቲ ቋንቋ ከተካይድ ኣይትኽእልን። ስለዚ ህዝባዊ ግንባር ነዚ ፈሊጦም ኩሉ ኣብ መንጎ ፍልልይ ዝነበረ ርሕቀት ናይ ኣብ ጋሽ ባርካ ዝነብር፣ ኣብቲ ቀይሕ ባሕሪ ዝነብር፣ ብዙሕ ማለት ዘራኽቦ ኣይነበረን። ንስኻ ኣብኡ ኣብቲ ቦታኻ ኣብኡ ናብራኻ ትኣሊ፣ በጋጣሚታት ነይሩ። ከምዚ ፌስታ ክኸውን ከሎ ገለ ኣብ ኣስመራ ይራኸቡ ይኹን ወይ ከዓ ኣዝማድ ዘለዎም ኣብኡ ይዞሩ ነይሮም። ግና ብብዝሒ ኣነ ሕጂ ኣብ ባፅዕ ማለት ትግረ ወይ እቲኦም ምሳኻ ዘለዉ ብዓረብ፣ ብዓፈር፣ ብሳሆ፣ ብሄራት ኣብኡ ዘሎ ረሻይዳ ከዓ ብዓረብ ምሳኻ ዘለዉ ይዛረቡ። ናይ በዳዊት ኣብኡ ዘለዉ ሕጂ ናይ ኩናማ ኣይተርክበሉን ኢኻ። ኣሎ ምህላው ከም ዘሎ ሰምዖ ኢኻ ኣብቲ ትመሃር ከለኻ፣ ከምህሩኻ ኢኹም ኣብ ቤት ትምህርቲ ትፈልጥ ኢኻ ክንደይ ብሄራት ከም ዘለዉ። ግና እቲ ርክብ ኣይነበረን። ርክብ ኣብ ግዜ ብሬታዊ ቃልሲ ከዓ ክንድዚ ሓያል ኣይነበረን። ግና ህዝባዊ ግንባር ክትምስረት ከላ እዚ ቋንቋ ኣደ ኣነ ሓደ ካብቲኦም ማለት ከመይ ክዕወት ድዩ ኣይዕወትን ሕቶታት ነቕርብ ዝነበርና ኣነ ሓደ ካብኡ። ግና ተዓዊቱ። ተዓዊቱ ሱቕ ኢልካ ማለት ብስምዒት ወይ ከዓ ንሰብ ክትሕግዝ ዘይኮነ፣ እዚ ስትራቴጂ እዩ። ጸኒዕካ ኣብቲ ስትራቴጂ ናትካ ቀጻሊ እዩ። ሎሚ ከምዚ ትገብር፣ ጽባሕ ገንዘብ ሂቦምካ ትቕይር ዘይኮነስ፣ ንሕና ሓገዝ በዚ መንገዲ ዝመጸና እቲ ሕብረተሰብና ፋሕፋሕ ዘብል ኣይንቕበሎን። እዚኦም ሕጂ እቲ ቃላት መሓመድ ሓሰን እቲ ኣነ ገሪሙኒ ማለት፣ እዚኦም ከም ክኢላ መሓመድ ጣሃ ተወከል፣ እቲኦም ዓረብ፣ ቋንቋ ዓረብ ዝኽእሉ ፈልጥዎ እዮም። ኣነ ሕጂ ንዕኡ ከጽልም ዘይኮንኩ ወይ ንዕኡ ማለት፣ ጋዜጠኛ እዩ፣ ኣይዘወይ። ግና ንሱ ሕጂ ከም ክኢላ ከቕርብዎ ከለዉ እዚኦም ብጾትና ንተወከል ዓቕሙ ኩሉ ሰብ ኤርትራውያን ኣብ ዜና ዝነጥፉ ኤርትራ ሰሪሑ ከዓ እዩ። 2 ዓመት ዝኸውን ኣልፈጅር ትበሃል ነይራ ጋዜጣ ንሱ። ደሓን እቲኦም ምስኡ መሳርሕቱ ይፈልጡ እዮም። እንታይ እቲ ዓቕሙ ገለ ሕጂ ኣነ ንርእሰይ ቋንቋ ዓረብ ማለት ኣብ ሜዳ ተማሂረዮ ክንድዚ ማለት ዓቕሚ ኣለኒ ኢለ ክዛረብ ኣይኽእልን። ማለት ኩሉ ሰብ ይፈልጥ እዩ። መሓመድ ተወከል ማዕከን ዜና ክመርሕ እቲ ኣቀራርባ ናቱ ዋላ ንሱ ዝገብሮ ፕሮግራማት፣ እቲ ሚሽን ናቱ እኳ ናይ ጆርናሊዝም ኣይኮነን፣ ካልእ ኣሎ። Very active ከምዚ ሕጂ ዝገበራ ኣምባሳደራት ማለት ሓገዝ ንክህቡ ከረድኦም ይኽእል እዩ። ኩሎም ዋላ እቲኦም መራሕቲ ካብ ሶማል ጀሚርካ ቀደም ዝነበሩ ናይ እዚ ስሉስ ክዳን ዝነበረ ናይ ሰንዓ ዝነበረ ኩሉ ማለት ንሱ ኣብዚ ኩሉ ተቀያይሩ እዩ። ሕጂ እቲ ስርዓት ተቀይሩ ኣብኡ ኣሎ። ከም ክኢላ ኣቕሪቦም ኣለዉ። ንሱ ኣብኡ ተመርከሰት እኳ እዚኣ ኸ ኣነ ዝዛረበኒ ዘሎ ሕጂ ንኢትዮጵያ ከምዚ ገይሮም ዘይኮነስ ኣብ ዘይ ስራሒ ኣይኣቱን እዩ። ግና መሓመድ ተወከል ዕላምኡ ሕጂ ፈቲና ኣቢና ንቋንቋ ዓረብ ክትሕይል ዘይኮነስ ነዚ ሰላም ኣብ መንጎ ኤርትርያን ኢትዮጵያን ዘሎ ንዕኡ ፋሕ ንምባል ዓው ኢሉ ኣይዛረብን። ካልኣይቲ ከዓ ብዙሓት ሓቲቶም፣ ዋእ ንሕና ሕጂ ሰላም ኣብ መንጎ ኤርትርያን ኢትዮጵያን 2018 እቲ ኩሉ ማለት ክንገብሮ ኢልና ሓሲብና ዝነበርና ደስ ጠጠው ኢሉ ዝነበረ ሕጂ ተኸፊቱ። ኢትዮጵያን ኣሌንስ ትመላለስ ኣላ ንኤርትርያን ኤርትራውያን ከዓ ሕጂ ንኢትዮጵያ ምኻድ ብዘይ ቪዛ ፀገም ዘይብሉ ኮይኑ ኣሎ። ብትራንሲት ከዓ ጥቀመሉ ኣሎና። ካልእ ከዓ መደባት እቲኦም ላዕለዎት ሓለፍቲ ዝሰማምዑ ንቕድሚት ይስጉም ኣሎ እቲ ጉዳይ ማለት ናይ ሰላም ቀስ ብቐስ እቲ ፍሬ ናቱ ይረአ ኣሎ። ነዚ ሕጂ ከመይ ጌርካ ተሃስዮ? እዚ ራድዮ ፋና ኣነ ብዕቱብ ከታተላ ስለ ዝነበርኩ፣ እቲኦም ኣብኡ ዝሰርሑ ዝነበሩ ሕጂ ኣለዉ። ናይ ካልእ ቋንቋታት ከዓ እቲኣ ራድዮ ትቕፅል ኣላ። ብትግርኛ፣ ብኦሮሞ፣ ብገለመለ እዚ ሲስቴም ኣይቅየርን። ግና ዋይ ሕጂ እዚ ሓገዝ እዚ እዚኦም ኣነ ሕጂ ዝዛረብ ዘለኹ እዚኦም ኣምባሳደራት ይኹኑ ዝኾኑ ይኹኑ ንምንታይ ፍልዩነት ሕጂ እዚኣ ቋንቋ ዓረብ ክንሕግዝ ኢና ክብሉ ከለዉ ኢትዮጵያ ከዓ ይፈልጡ እዮም። ዘይምፍላጥ ዘይኮነ 70 ቋንቋ ኣሎ ኢትዮጵያ። ካሊእ ገዲፍና ብቀረባ ንሶም ማለት ምስኦም ሪሌሽንሺፕ ዘለዎ ናይ ሶማል ኣሎ፣ ናይ ዓፈር ኣሎ፣ ናይ ኦሮሞ ኣሎ፣ ናይ ኣምሓርኛ ኣሎ፣ ናይ ትግርኛ ኣሎ፣ ናይ ኩሉ ኣሎ ኣብ ኢትዮጵያ። ግን ንስኻ ፈሊኻ ሓንቲ ቋንቋ ክሕግዝ እየ ትብል ዘለኻ፣ ኣነ ንዓይ ኣብ ኤርትራ ከምዚ ዓይነት ክገብሩ ኣይኽእሉን እዮም። እዚ ዝጠራጠረሉ ሰብ የለን። ፈቲኖም እዮም። ድሕሪ ናፅነት ከም ክገብሩ እዚኦም ጃምዓት ኣፍሪቅያ ትበሃል ዘላ ኣብ ሱዳን ዘላ ፈተናታት ተገይሩ እዩ። 91 ድሕሪ ናፅነት መፂኦም እቲኣ ንሶም ኦፈር ሓንቲ ዝገብሩልካ ሳልስ ሰዓት 91 ሰብ ካብ ሜዳ መፂኦም እቲኦም ተጋደልቲ ቦታ ከይሓዙ ገዛውቲ የብሎም፣ ገለ የብሎም፣ ስራሕ የብሎም። ጥራይ ነቲ ምክልኻል ሃገር መፂኻ ካብ በረኻ ካብቲ ሜዳ ንኣስመራ ከተማታት ኩሎም ኤርትራ ዘሎ ኣትዮም ሓንቲ ኦፈር ከይሓተቱ 25,000 መማህራን ካብዚኣ ጃምዓ ኣፍሪቅያ እዚኣ ናይ ዓረብ ከምህሩ ናይ ቋንቋ ዓረብ። ኢማጅን ንስኻ ሕጂ ካብ ሜዳ እቲኻ ኣለኻ፣ እቲ ኩሉ ፕሮግራማት ናትካ ኣብ ሜዳ ዝሰራዕካዮ ከምዚ ሕጂ እቲኣ ናይ ድምፂ ሓፋሽ ዝሰማዕኩሞ ብሸዓተ ቋንቋ እዚ ኦፈር 25,000 ሕጂ ዝተፈላለየ ቋንቋታት ወይ ከዓ እዚ ሒዝኩሞ ዘለኹም ኣበጊስኩሞ ዘለኹም ሓድነትኩም ክትድልድሉ ዝገብርዎ ዘለኹም ማዕርነት ኣብቲ ብሄራት ማዕርነት ኣብ ኩሉ ቋንቋታት ክንሕግዘኩም ኢና እንተዝብሉ ኖ፣ ኖ፣ ንዕኦም ዝግድሾም ሕጂ 25,000 መማህራን ቋንቋ ዓረብ ከምህሩ። እሞ እቲ ትግርኛ ኸ? ትግረ ኸ? በዳዊት ከ? እዚ ኩሉ እቲ ቋንቋታት ሕጂ ዝገልፆ ዝነበረት ብፃይና ድምፂ ሓፋሽ። ነቲ ፕሮግራም ናቱ ክተግብር እዩ ዝበሃል ብትግርኛ እንተኮይኑ ኣይንቅበሎን። ኤርትራ ከዓ ክሳብ ሕጂ ብዙሕ ፈተናታት ነይሩ። ሕጂ ቋንቋ ዓረብ ዘይኮነ ካልእ ቋንቋታት ኣሎ። ክሕይሉ ዝደልዩ ናይ ፈረንሳ ይብለካ፣ ሓደ ይብለካ ናይ እንግሊዝ፣ እዚ ኩሉ ማለት ብኩሉ ዝተፈላለየ ሸነኻት ይመፀካ። ሓገዝ ከዓ ዝመፅእ ዘሎ ገለ ኣሎ፣ ሓገዝ 5 ሚልዮን ክበካ እየ፣ ነዚኦም መሳጊድ ኣብዚ ዘለኻ ክትዕሪ ይብለካ። ወይ ክንዲ ማለት ቤት ትምህርቲ ስራሕ ዝብለካ ንሱ ንዕኡ እቲኣ መሳጊድ። ካልኦት ከዓ ካብ ኣውሮፓ ዝመፅእ ቤተ ክርስትያናት ዘሎ ንዕኡ ክትዕሪ ይብለካ። እቲ ሕብረተሰብ እቲ ሕጂ ንስኻ ካብ ከባቢ ካብ ስዑዲ ይኹን ወላ ገለ ሓገዝ ኣምፂኻ ነቲ መሳጊድ እቲ ካልእ ኸ? ማዕርነት ትብል ከለኻ ንስኻ እቲ ሕጂ እቲ ዋላ እዚ መንግስቲ ዘሎ ዋላ ሽሕ እኳ ዘረባታት ዝዝረብ ዘሎ ብዛዕባ ፍልልይ ኣሎ ገለ ኣሎ ዝብሉ ዘለዉ፣ ንሕና ሴኩላር መንግስቲ፣ ንሕና እቲ መሰል ናይ ሃይማኖት ኣብ ቦትኡ ኣሎ እናሓለውካ፣ ዋላ ሕጂ እቲ ናይ ዝሓለፈ ሰሙን መውሊድ ነቢ ነይሩ፣ ዋላ ኣብቲ ከባቢ ናይ እስላም ስቴት ዝበሃሉ ዘለዉ ከምዚ ናይ እዚ ኣጋጣሚታት ንሕና ነብዕሎ ዘሎና ብታሕጓስ። ድሕራ ከዓ ሕጂ ናይ መውሊድ ነቢ ክበሃል ከሎ እቲኦም እስላም በይኖም ኣይኮኑን፣ ኩሉ ሰብ ዝሕገዘሉ። ኮንግራቱሌሽን ንሕድሕድ ንበል። ዋላ እቲኦም ኣቕሽሽቲ ኣብ ቤተክርስትያን ዘለዉ ኣብቲ መስጊድ ከይዶም በቲ መዓልቲ ናይ መውሊድ ነቢ ዝበዓለላ ኩላ ሰብ ብሓባር እያ ትብል። ከምኡ ኸ ፋሲካ ክኸውን ከሎ ገለ ኩሉ ብሓባር ትሕጎሰሉ እዮም። ግን ንሕና ጥራይ ናይ መውሊድ ነቢ ዘይኮነስ ናይ ክርስማስ ኣሎ፣ ዝተፈላለየ ኣሎ። እቲ ህዝቢ ኩሉ ሳብ ሕጂ እቲ ቋንቋታት ንዓናሲ ዋላ ብዙሕ እኳ ኣብ ዲያስፖራ ይዝረበሉ እዩ ማለት ሓንቲ ቋንቋ ሓይላ እሞ ሕጂ ንስኻ ኣብ ኣውሮፓ ከምኡ ክትብል ትኽእል ኢኻ። ዋላ እዚኦም ኩሎም ጥራይ ትግርኛ ጌርኩም እቲ ፕሮግራማት ዝብሉና ብዙሓት ኣለዉ። ጽሑፍ ይኹን ዋላ ደው ኢሎም ዓረብ ከ ኣሎ። ዝተፈላለየ መደባት ነቕርቦ ኣለና። ግና ንስኻ እቲ ንሕና ነቕርቦ ዘለና ብዛዕባኡ ኣይዛረብን፣ ጥራይ ብትግርኛ ኣቕሪብካ። ንምንታይ ብዓረብ ዘይተቕርቦ? ትርጉም እንድዮ ዘለዎ፣ ዓረብ እንድዩ እቲ ፕሮግራም። ግና እቲ ዓረብ ዘይርድኦ በቲ ቋንቋ ዝርድኦ፣ ዋላ ብትግረ ዋላ ብዓፈር፣ ዓቕሚ እንተሎኒ ብኩሉ ቋንቋታት ምሰራሕኩ። እታ ዝኽእላ ሕጂ ትግርኛን ዓረብን ትግረ፣ ምስኣ እንግሊዝ ኣሎ፣ ናይ ጀርመን ኣሎ፣ በዚ ቋንቋታት እዚ ኩሉ ክንሰርሕ ንኽእል ኢና። ኣነ ሕጂ ናይ ሎሚ ፕሮግራም ከምዚ ናይ ኣብቲ ናይ ዘይምልክተካ ጉዳይ ኣቲኻ ገለ ዝብሉ ሓደ ክልተ ኣይክሰኣኑን እዮም። ኣነ ዝብላ ነዚኦም ብፆትና ወይ ጎረባብትና ሱዳን ትኹን ዋላ ኢትዮጵያ ትኹን ከምዚ ዓይነት ክትርኢ ከለኻ፣ ፅቡቅ ኣሎ እዚ ጉዳይ ንዓኻ ይምልክተካን ገለ መለ ዝበሃል ከምዚ ዝበሃል የለን። እዚኦም ኣምባሳደራት ቀዳማይ ነገር ዝዛረቡ ዝነበሩ ዋላ ሽሕ እኳ ኣባላት ኣብቲ ናይ ዓረብ ሊግ ይኹኑ ኣብቲ ሃገራቶም ንሶም ዘለዉ ዓረብ ኣይዛረቡን። ብብዝሒ እቲ ዓረብ ዝዛረብ ማለት ሕጂ ንሶም 600 ሚልዮን ዓረብ ይዛረቡ ይብሉ ኣሎ፣ ኣይኮነን። እዚኦም ኣብ ኣልጀር እንተሪኢኻ፣ ኣብ ማሮኮ፣ ኩሉ እዚ መግረብ ስቴት ክትርኢ ከለኻ፣ ኣብ ሊባኖን ክትርኢ ከለኻ እዚኦም ዓረብ ኣይዛረቡ። ኣባላት እዮም ኣብቲ ናይ ዓረብ ሊግ። ኣብ ጅቡቲ ዓረብ ኣይዛረቡ። ሶማል ኣሎ፣ ዓፈር ኣሎ። ሶማል ኣብቲ ነንሕድሕዶም ኣብቲ ፓርላማ ናቶም ገለ መለ ብቋንቋ ሶማል እዮም ዝዛረቡ፣ ብዓረብ ኣይዛረቡ። ኣነ ሕጂ ዓረብ እዛረብ ኣለኹ፣ ዓረብ ማለት ኣይኮንኩን፣ ኤርትራዊ። እዚ ግና ንስኻ መፂኻ ኖ እዚኣ ቋንቋሲ ማጆሪቲ ኣብ ኤሪትርያ ንስኹም ዓረብ ኢኹም፣ ዓረብ ተምሃሩ ኣይቕበሎን። ኩሉ ቋንቋታት ናይ ሃገር ስለ ዝኾነ ኣነ ሕጂ ኩሉ ቋንቋታት ናይ ብሄራት ክዛረብ ኣይኽእልን፣ ግና ኣብ ልበይ ይኣምነሉ እየ። እታ ሕጂ ተሓዋወሶም ገሊኦም ማለት ቋንቋ ትግርኛ ዓረብ ገለ ክበሃሉ ትግረ ክበሃል ከሎ ንሱ ኣይኮነን። ንስኻ ትሽዓተ ቋንቋ ክትዛረብ ኣይትኽእልን ኢኻ፣ ግና ክትኣምነሉ ኣለካ። እሱ እኳ እቲ ሓድነት ናይ ህዝቢ ኤርትራ ዘደንዝዝ ዘሎ ማን እዩ። ሕጂ ኩሉ ብሓደ ብሄር ትግርኛ ስለ ዝኾነ እዚ ኣይናተይን ኣይብልን። ሕገሰሉ እዩ። ይፅዕር ከዓ ንሱ ክመሃር። ብዙሓት ኣለዉ ሕጂ ኣብ ደገ ኣብ ዲያስፖራ ቁሩብ እዚ ፀገማት ኣሎ፣ ግና ኣብ ውሽጢ ኤርትራ ኩሉ ይደኖ ገለ ትግረ ይዛረብ። ዋላ ፕሬሲደንት ሕጂ ክትሪኦ ከለካ ትግረ ይዛረብ፣ ይፍትን እዩ ከዓ ናይ ዓፈር ክዛረብ። ካልኦት ከዓ ኣለዉ ኣርባዕተ ቋንቋ ዝዛረቡ ኣለዉ። ኣብ ገድሊ ዝነበሩ ሕጂ ምስቲኦም ብፆትካ ኣብ ሜዳ ከለካ ትመሃሮ ኢኻ። ሳሆ ትመሃር፣ ዓፈር ትመሃር፣ ብሌን ትመሃር፣ ኩሉ እቲ ቋንቋታት ማለት እዩ። ሕጂ ኣነ እንታይ እዚ ኩሉ ዝገብሮ ዘለኹ መደባት ከየንዋሕኩ ኣነ ነዚኦም ብፆት መስረቲ ናይ ፋና ቲቪ ትበሃል ዘላ፣ ስርሖም በቲ ዓቕሞም ዘፍቅደሎም ወይ ከዓ በቲ ዘሎ ኣነ እዚ ሓገዝ ካብ ደገ መፂኡ ብሓገዝ ብቀጠር ወይ ብኣልጀዚራ ዝዝወር እዚ ኣነ ሕጂ መጠንቀቕታ ክብል ኣይኮነን። ንምንታይ እቲ ጉዳይ ንዓይ ኣይምልክተንን እዩ ከም ኤርትራዊ። ግና ማለት ሓንቲ ክብላ ዝደሊ እዚ ሓገዝ ናይ ዓረብ እቲ ኣጀንዳ ናቱ ፍሉጥ እዩ። እዚ ሓገዝ በዚኦም ሕጂ ዝዛረቡ ዝነበሩ ኣምባሳደራት ዝመፅእ ነቲ ሕብረተሰብ ካብ ፋሕፋሕ እንተዘይበለ ንሓድነት ዝሕግዝ ኣይኮነን። ስለዚ ንሕና ንብፆትና ኣብ መርሕነት ዘለዎ ኣብ ኢትዮጵያ እቲኦም ምሁራት እቲኦም ናይ ኣብ ዜና ዝመፁ ኣነ ክቕፅል ማለት ክቕፅል እዩ፣ ጠጠው ክነብሎ ኣይንኽእልን። ግና ሕጂ ብሽም ኢትዮጵያ ዝካየድ ዘሎ እቲ ከዓ መደባት ዘቕርብዎ ዘለዉ ክከታተሎ ስለ ዝነበርኩ፣ እዚ ማለት ከምዚ ዋን ወይ ሳዕቤን ናቱ ከዓ ቀስ ኢልና ክንርእዮ ናብ ሓባር። እቲ መደባት ዝቐርብ ዘሎ ቋንቋ ዓረብ ዘይኮነስ ካብቲ ታሪክ ሕጂ ቀደም ወያነ ፈሺላ ንዕኡ ክትቐርብ እስላም ኣብዚ ኢትዮጵያ ተጀሚሩ፣ እቲ ታሪክ ናይ ምስልምና ከዓ ብኣና ተጀሚሩ። The majority ኣብ ኢትዮጵያ ዘለዉ እስላም እዮም። ክመፅእ እኳ እዩ ቀስ ኢልካ ሕጂ ዝቐርብ ዘሎ ፕሮግራማት እዚ ከዓ ስምዒት፣ እዚ ሕጂ ፅቡቅ ቅልውላው ኣሎ፣ ፀገማት ኣሎ፣ ናይ ብሄራት ኣብ ክልል ትግራይ ዘሎ፣ ካልኦት ከዓ ኣለዉ፣ ናይ ክልል ሶማል ኣሎ፣ ኩላ ሰብ ነናተ ፀገማት ኣሎ። ግና ኣነ እዚ ኩሉ ኮንትሮቨርሲ ዝበሃል ኣብ ፀገማት ኣብ ኢትዮጵያ ዘሎ ብዛዕባ ቋንቋ ተሸጊሮም ወይ ከዓ ማለት ሓደ ጥርዓኑ ኣነ እዚ ቋንቋ ናተይ ተጨፍሊቓ ወይ ከዓ ከምዚ ሕጂ እዚኦም ናህና ዝብልዎ ኣብኡ ሰሚዐ ኣይፈልጥ። ዋላ ሕጂ እኳ ኣምሓርኛ እቲ ኦፊሻል ላንጉጅ ኣብኡ ነይራ፣ ግና እቲ ኦሮሞ፣ ሶማል፣ ዓፈር 1000 ዓመት ልዕሊ ከማና፣ ልክዕ ከማና ቋንቋ ኣደ ዋላ ፈትያ፣ ዋላ እቲኣ መንግስቲ ሕጂ ከልኪላቶ ክብል ኣይኽእልን እየ። ግና እቲ ቋንቋታት ኩሉ ሻዕ ማለት ቋንቋ ኣደ ሲ ክትድምስሶ ኣይትኽእልን ኢኻ። ብሓይሊ ክትድምስሶ ኣይትኽእልን። ዋላ ብገንዘብ ናይ ዓረብ ክድምሰስ ኣይከኣልን። ህላዌና ከዓ ንሕና ምስ ሓድነትና ክንሕሉ እንተኮይንና እዚ ቋንቋ ኣደ ሎሚ ነቕርቦ ዝነበርና ኤርትርያ ከዓ I'm very proud። ኣነ ይኮርዓላ እየ። ንምንታይ እዚ ንሕና ንኸዶ ብዙሓት ኣለዉ ደስ ዘይብሎም፣ ወይ ዓረብ ወይ ትግርኛ ዝብሉ ከዓ ብዙሓት ኣለዉ። እዞም ናይ ኣጋዝያን ገለመለ ትግርኛ ጥራይ፣ ዓባይ ትግራይ ዝብሉ ከዓ ጥራይ ትግርኛ እዩ። ህዝባዊ ግንባር ግና ከምኡ ኣይትብልን። ኤርትርያ ከምኡ ኢላ ኣይትፈልጥን። ንሕና ኦፊሻል ላንጉጅ ገለመለ ዝበሃል የለን ኣብ ኤርትራ። ማዕረ ይኹን። ማዕረ ክብል ከለኹ ካብ ሰዓት 6 ጀሚርካ ክሳብ ፍርቂ ለይቲ ትሽዓተ ቋንቋ ትከታተሉ ትኽእል። እቲ ቴሌቪዥን ናትና ከዓ ሕጂ ንሕና ዘሕፍረና ኣይኮነን፣ ሓገዝ ከዓ ሃቡና ኣይበልናን፣ ብናትና ዓቕሚ ርእሲ መርኮሰ እዚ ነካይዶ ዘለና ብናትና ዓቕሚ ነካይዶ ኣሎ። ኣርባዕተ ቋንቋ ብዙሓት ኣለዉ ሕጂ ደስ ዘይብሎም። ዋላ ኣብ ኤውሮጳ ጃን ኣብቲ ናይ ኣኸባታት ኣብቲ ናይ ዩናይትድ ኔሽን ዝተፈላለየ ሓንሳብ ብእንግሊዝ ኢኻ ተቕርቦ፣ ሓንሳብ ከዓ ብዓረብ። ንዓይ ይሓቱኒ፣ ዋ ከመይ ጌርኩም ብዓረብ ትዛረብ ነርካ ንስኻ ኣብዚ? እወ ቋንቋና እያ፣ ትግርኛ ቋንቋና እያ። ትግርኛ ትራንስሌሽን ናይ ትግርኛ እንተተምፅኡ ትግርኛ ምተዛረብኩ። ናይ ዓፈር እንተተምፅኡ ወይ ብትግረ፣ ንዓይ ብትግረ ዝቐለለት እና ስለ ዘይብሎም እቲ ዓረብ ከዓ ኣዳፕትድ ስለ ዝኾነት ሓደ ካብቲኦም ሽዱሽተ ኦፊሻል ላንጉጅስ ናይ ዩናይትድ ኔሽን ስለ ዝኾነት ብዓረብ ይዛረቡ። እንታይ ፀገም? ዋላ እቲኦም ኣውስትርያ ዝኾኑ ኣሜሪካ እዚኦም ወከልቲ ናይ ሃገራቶም ዝመፁ ዋላ ዓረብ ኢንክሉዲንግ እቲኦም ዓረብ ሕጂ ናይ ኢምባሳዶር ናይ ኢሚራት ገለ ይመፀካ፣ ከመይ ንስኻ ዓረብ ትኽእል ኢኻ? ዓረብ ኣሎ ድዩ ናብ ኤርትራ ዓረብ ይብሉ። እሱ ሕጂ ዘዛርብ ዘሎ። ኣነ ሎሚ እዚኣ መደብ ብዙሓት ኣለዉ ሕጂ ንዓይ እንታይ እቲ ካብዚ ዘይስራሕካ ትኣቱ ይምልክተኒ እዩ። ከም ጋዜጠኛ ይምልክተኒ እዩ። ይምልክተኒ ክብል ከለኹ ኣነ ነቲ ህዝቢ ናተይ፣ ህዝብና ኤርትራውያን ክፈልጥዎ ኣለዎ። እቲኦም ቋንቋ ዓረብ ዘይሰምዑ ከዓ ክሰምዕዎ ኣለዎም ኢለ ዘቕርቦ ዘለኹ መደብ እዩ። ፋና ከዓ ውዒላ ሓዲራ ሕጂ ኩሎም ንሶም ንኤርትርያ ኣታክ ኣይገብርዋን እዮም። ሕጂ ኣይፅበን ከዓ እዚኣ ፋና። ሕጂ ፅቡቅ ዑደት ናይ ፕሬሲደንት ክመፅእ ከሎ ኩሉ ካቨር እዮም ዝገብርዎ። መጠንቀቕታ ካላ ተዋሂቦ። ግና ስቲል ሕጂ ብዙሕ ሕቶታት ንዓይ ዝቐርበለይ ስለ ዘሎ ከመይ ገይራ ሕጂ ንሕና ኩሎም እቲኦም ተቃወምቲ ዝበሃሉ ናይ ኢትዮጵያ ኤርትርያ ዝነበሩ ወይ ካሊእ ምሳና ንሕና እንፈልጦም ኢትዮጵያ ሓጊዝናያ ማለት ሰላም ንክመፅእ ንዓድኹም ተመለሱ፣ ብሰላም ሓባር ስርሑ። እዚ ሕጂ ለውጢ መፂኡ ዘሎ ኣብኡ ኣእቲኹም ክትዋስኡ ትኽእሉ ኢኹም ተባሂሎም ኤርትርያ ዓብዪ ተራ ተፃዊታ። ዋላ እዚኦም ሶማል ንሓጊዝና ኢና፣ ዋላ ሱዳን እዚኦም ናይ ምብራቕ ሱዳን ዘሎ ሸርቂ ሱዳን ዝበሃል ሰላም ክመፅእ ኣብኡ እዚኦም ኩሎም ብሬት ዓጢቖም ነይሮም። ዋላ እዚኦም ዳርፎር ገለ መለ ሕጂ ኣብ ደቡብ ሱዳን ዝተገበረ ንዓና ሲ ረሲዖምና። ግና እቲ ቀንዲ 70 80 ከም ምሽ ዝሓገዘ ሰላም ክመፅእ ኣብ ሱዳን ክሰፍር ንሕና እኳ ኢና ነተባብዖም ነርና። ጠጠው ክብል ሰላም ክሰፍር ዓሪቕናዮም ከዓ ናይ ምብራቕ ሱዳን። ሕጂ እቲኣ ሕቶ ትቐርብ እሞ ወያነ እቲ ስርዓት ተቐይሩ እቲኦም መሳርሕቲ ናይ ወያነ ኸ ኣበይ ኣለዉ ዝብል ሕቶታት ይቐርብ እዩ። ኣነ ከዓ ኩሉ ሻብ ሓንቲ መልሲ እያ ዝፈልጣ። ካልእ እንተሎ እቲኦም ተኸታተልቲ ናይ መደብ እዚ ክብስሩና ከዓ ፈቱ። ተመሊሶም ወፂኦም ማለት ዜግነት ስለ ዘለዎም ማለት ዝኽልክሎም ሰብ የለን። ኣብኡ ተሳቲፎም ነይሮም፣ ኣብ ኣዋሳ ኮንፈረንስ ነይሮም፣ ኣብ ኩሉ ማለት ዋላ እዚኦም ኤርትራ ኣምባሳደራት ዝነበሩ ከዓ ዳሕራይ ናይ ዜግነት ወሲዶም ኣብ ኣውስትራልያ ኣብኡ ይሳተፉ ነይሮም። እዚኣ መዓልቲ ማለት ኣብይ ኣሕመድ ዝመፀላ ዘሎ ወፂኦም። ዋላ እዚኦም ሕጂ ኣብ ቱርኪ ዘለዉ እዚኦም ናይ ስኮላርስ ራቢጠት ዑለማ ኤርትራ ዝመስረቱ ኣብኡ ነይሮም ኩሉ። እቲኦም ኣብኡ ዝተረፉ ግና ፓስፖርት ዘይብሎም ካብ ሱዳን ዝመፁ ኣብኡ ተቐርቂሮም ኣለዉ፣ ኣብኡ ኣለዉ። እቲኣ ሓንቲ እዚኣ መንግስቲ ሓዳሽ መንግስቲ ገይራታ ዘላ ፖለቲካ ኣይፍቀድን እዩ። ከም ሬፊጂስ ኣብቲ ናይ ሬፊጂስ ካምፕ ወይ ከዓ ገዛ ተኻሪኻ ባዕልኻ ርእስኻ ክኢልካ ኣብኡ ክትነብር ትኽእል ኢኻ። ኢትዮጵያ ምስ ፀገም የለን። ግና እዚ ንሰላም ኣንፃር ሰላም ክትዋሳእ ወይ ንመንግስቲ ኤርትራ ክትፅልም ከምቲ ቀደም ዝገብርዎ እዚ ክልኩል እዩ። ንምንታይ ተወከሲ እዚ ኩሉ ማለት ኣንፃር ዝነበረ ዜናዊ ዋላ እቲ ድሕሪ መለስ ዜናዊ ዝመፀ ኣባል እኳ ኣብቲ ናይ TPLF ኣኸባታት ኮንፈረንስ ዝሳተፍ ሰብ እዩ፣ የሳትፍ ከዓ ነይሩ እቲኦም ተቃወምቲ ኢና ዝብሉ። ከመይ ገይሩ እዚኦም ሓድሽ ስርዓት መፅኡ ዘሎ ኣይፈልጥዎን ድዮም? ፈልጥዎ እዮም። ፈልጥዎ እዮም ግና ሓንቲ ሓበሬታ ሕጂ ኤርትራውያን ብዙሓት ዘይፈልጥዋ እዚ ሰብዚ ኣባል ናይቲ ኤምባሲ ናይ ቀጠር እዩ። ብደረጃ ናይ ዲፕሎማት ፓስፖርት እቲኣ ማለት ኣልጀዚራ ክትምስረት ከላ ኣብ ኣዲስ ኣበባ ንሱ ብደረጃ ዲፕሎማት ኣብኡ ተመዚዙ። ሕጂ ንተወከል ኤርትራዊ እዩ ማለት እዚ ኣንፃር መንግስቲ ይሰርሕ ኣሎ ንዕኡ ክተውፅእ ወይ ከዓ ከምዚ ሕጂ ውፃእ ፈሶ ነግራዳ ዝበሃል ኣሎ እንተጌርካ ማለት ፀገም ምስቲኣ መንግስቲ ቀጠር ከዓ ኣላ። ኩሉ ሓገዛት ቀደም ትህቦ ዝነበረት ቀፃሊ ከዓ ትህቦም ኣላ መንግስቲ ኢትዮጵያ። ስለዚ ማለት ንዓኻ ደስ ክብለካ ነቲ ጠቕሚ ነቲ ከምዚ ሕጂ እዚኦም ኣምባሳደራት I don't know እቲ ኣማውንት ክንደይ እዩ ዝኸፍሉ ኩሎም መብፃዓ ኣትዮም ኣለዉ። ነዚኣ ቻናል ናይ ፋና ክንሕግዝ ኢና ኢሎም ዘለዉ መላይን እኳ እዩ። ንሱ ከዓ ሕጂ ተወከል ከም ኤርትራዊ ወይ ከም ጋዜጠኛ ዘይኮነስ ከም ዲፕሎማት ቀደም ናይ ጅቡቲ ዲፕሎማት ፓስፖርት ነይርዎ። ኣጋጣሚታት ከዓ ፓስፖርት ከዓ ናይ ኣውስትራልያ ኣብኡ ከይዱ ነይሩ። ኣብኡ ከዓ ዕቕባ ሓቲቱ ኣውፂኡ ፓስፖርት ከዓ ናይ ኢትዮጵያ ሂቦሞ ነይሮም ወያነ። እቲኣ ሕጂ ትሰርሕ ዘላ ግና ንዕኡ ከም ዲፕሎማት ኢሙኒቲ ስለ ዘለዎ ዓዲሞሞ ክዛረብ ይኽእል እዩ። እዚኣ እኳ እያ ሕጂ። ግን ንስኻ ንዓኻ ማለት ምሕዝነት ምስ ኤርትርያ ንገብር ኣሎና። እዚ ሰብ እዚ ማለት ንዓና ሲ እቲ ሰላም ፀገማት ክፈጥረልና እዩ ኢልካ ክተውፅኦ እንተኾንካ ነቲ ኤምባሲ ክተውፅእ ማለት እዩ። እዚኣ ይገብርዋ። እዚኣ ክትርዳእና ኣለዋ። ስለዚ ንስኻ ከምኡ ገይሩ ዲፕሎማት እዩ፣ ንሶም መሰሎም እዩ። ሓገዛት ረኽቡ ስለ ዘለዎ ክቕፅልዎ ከዓ እዮም። ሕጂ ንሕና ምስ ቀጠር ፀገማት ዘሎና ሕጂ ንኢትዮጵያ ከማና ኩኑ ወይ ከዓ ንሕና ዓርክና ዝኾነ ዓርክኹም ይኹን ፀላእና ዝኾነ ፀላኢኹም፣ እዚ ከምኡ ዝበሃል ፖለቲካ እዩ። እዚኦም ክቕፅሉ እዮም። ሓንቲ ክብላ ዝደሊ ንሕና ምስዚኦም ብፆትና ሕጂ ዝተፈላለየ ኩርናዓት ዓለም ኣብዚ ሆርን ኦፍ ኣፍሪካ ብፍላይ ከዓ መንእሰይ ኣነ ዝብላ ቀዳማይ ነገር ሓንቲ ኩሉ ሻብ ከዓ ሓለፍቲ ኣብ ህዝባዊ ግንባር ካብ ፕረሲደንት ጀሚርካ ኩሎም ዝብልዋ እዮም። እዚ ቀደም ከምዚ ዝብልዎ ዝነበሩ እዚኦም ተቃወምቲ ኢና ዝብሉ ዘለዉ ወላ በዓል ተወከል ይኹኑ ንዮ በልዎም ኣይትስምዕዎም ገለመለ ንብል ነርና። ፕረሲደንት ከዓ ብሓንቲ ካብቲ ቃለ መጠይቃት ዘካየዶ ዝነበረ ባዕለይ ሰሚዐ እያ። እቲ ወራር ወያነ ህዝቢ ኤርትርያ ሲ ደንቆሮ ኣይኮነን ኢሉ። ኣነ ብናተይ ርእይቶ ኢሎም ፕረሲደንት ኢሳያስ ኩሉ እዚ ኣንፃር ኤርትርያ ውዲታት ዝግበር ዘሎ ክሰምዕዎ ኣለዎም። ሰሚዖም ከዓ ባዕሎም ክፈርዱ ደናቁር ኣይኮኑን። እዚኦም ሕጂ ከም ዓሌት ገይሮም ኖ ኖ እዚ ኣነ ኣይሰምዖን እየ ኣይግደሰሉን እየ ዝብሉ ዘለዉ ናቶም ጉዳይ እዩ። ኣነ ግና ኩሉ ሻብ ዝብላ ፀላኢኻ እንታይ ይብል ኣለዎ? እቲ ስፔሻሊ ከምዚ ውይድታት ኣንፃር ኤርትራ ዝካየድ ዘሎ ብዕቱብ ክንከታተሎ ክንሰምዖ ሰንብት ኣይኮነን። ሰሚዕካ ዳሕራይ ከምዚ ኣነ ዝገብራ ዘለኹ ሎሚ ርአ እዚኣ ፋና ብናተይ ኣረኣእያ ኣነ ከም ጋዜጠኛ ሕጂ ዝሪኣ ዘለኹ ከምዚ ሕጂ ናይ ፅቡቅ ኣለዉ ወይ ከዓ እዚኣ ንዓና ረብሓ ኣሎና ናብዚኣ ፋና ኢለ ክሓስብ ኣይኽእልን። ካብቲ ናይ ስፖንሰርስ ካብቲኦም ኣምባሳደራት ዝዛረቦ ዝነበሩ ቋንቋ ዓረብ ሰሚዐ። እቲኦም ከዓ እቲ ከም ክኢላ ገይሮም ኣቕሪቦሞ ዘለዉ መሓመድ ተወከል ዝብሎ ዝነበረ እዚ ኢንዲሬክት ንዓና ይፀልወና እዩ። እዚኦም ከዓ ጁጅ ማጁጅ ሕጂ ኣብ ዘቕርብዎ ዘለዉ ኤሪትሪያ ተተሓደሰ ንሶም ኣነ ንሶም ከምኡ ኣይበሉን ሰምዑ ኣለኹ። ግና ሕጂኦም እዚኦም ናይ ጅሃድ ናይ ገለመን ናይ ኣጋዜን ከይርፉ ኣሃ ኢትዮጵያ ሕጂ ዓረብ ትዛረብ ኣላ ሓሙሽተ መዓልቲ ኣብ ሰሙን። ኣነ ኣይፈለጥኩን ንምንታይ ሰሙን ሸውዓተ መዓልቲ ኣለዋን ሓሙሽተ ኢሎም ክልተ መዓልቲ እንድሓር ማለት ዕረፍቲ ክገብሩ እዮም ዋላ ኣይፈለጥኩን። እዚ ማለት እንታይ ሕጂ ንዓኻ ነቲ ኣንባቢ ዋ ንሕና ኸ ዓረብ ዘይንዛረብ ዓረብ ንዛረብ ኣለና። ንሕጂ መደባት ናተይ ብዓረብ እዩ ዝቐርቡ። ቲቪ ኤረ ከዓ ካብ ንኩ ካብቲ 24 ኣወርስ ማዕረ ማዕረ ሓንቲ ሰዓት ብትግርኛ ክቐርብ ከሎ ፕሮግራማት ሓንቲ ሰዓት ከዓ ብዓረብ። እዚ እናረኣኻ እዚ እናሰማዕኻ የለን ክትብል ከለኻ እዚ ማለት ካልእ ሕማም ዘለዎ ሰብ ክኸውን ይኽእል። ንሕና ኣለና። ቋንቋ ዓረብ በይና ዘይኮነ ትሽዓተ ቋንቋታት ኣለና። We speak nine languages። እዚ ዘይደሊ ናቱ ፀገም እዩ። We don't say ንሕና ገንዘብ ሓገዝ ክንረክብ ሕጂ ኤሪትሪያ ዓረብ ትዛረበላ ኣይንብልን። ኣነ ኩሉ ሻብ ዓው ኢለ ዝዛረብ ኣነ ቋንቋ ዓረብ እዛረብ ኣለኹ፣ እፅሕፍ እየ፣ ዛረብ እየ፣ ኣብ ሜዳ ከዓ ተማሂረ ዋላ ኣብቲ ናይ ቤት ትምህርቲ ዘይኮነ ግና I'm not ዓረብ፣ ዓረብ ኣይኮንኩን። እዚኣ ደስ ዘይብሎም ብዙሓት ኣለዉ፣ ናቶም ጉዳይ። ኣነ ኤሪትራዊ ካብዚኣ ዝግነት ዝዓቢ ኢለ ሪአ ኣይፈልጥ። ዋላ ጀርመን ትኹን ዝኾነ ዝኹን ዝኹን ማለት መሳርሒ ናይ ዳ እምበር ግና እቲ መንነትካ ኩሉ ሻብ ኤሪትሪያ። ኤሪትሪያ ከዓ ቢሎንግ መሻርክቲ ኣለዎ። እዚኣ ኤሪትሪያዊ ክትብል ከለኻ ትሽዓተ ብሄራት ኣለዉ፣ ኣሕዋትካ እዮም፣ ደቂ ሃገርካ እዮም፣ ክተኽብሮም ኣለካ። ኣነ ቋንቋ ዓረብ ስለ ዝተዛረብኩ ማለት ኣነ ዓረብ እየ ክብል ኣይክእልን። ዋላ እቲኦም ኤሪትራውያን ዓረብ ዝዛረቡ ዘለዉ ትማሊ ከዓ ኣብ ኣኸባታት ኩሉ ሰምዑ ኣለኹ። ዋላ እዚኦም ብሄር ትግርኛ እዮም ዝብሉ ኣብ ሱዳን ዝተወለደ ኣሎ፣ ኣብ ስዑዲ ዝተወለደ ዓረብ ይዛረቡ። ዓረብ ግና ክኾኑ ኣይክእሉን። ሕጂ እቲ ኣቀራርባ እኮ እየ ዝዛረበኒ ዘሎ ንዕኦም ክኽንን ወይ እዚኦም ፋና ቴሌቪዥን ገይሮም ዘሎ መሓመድ ኣልዓሩሲ ንርእሱ ባዕሉ እዩ ኣምሓርኛ ኣይኽእልን እዩ። ኣብ ስዑዲ ሕጂ እቲ ኩሉ እቲ ኣብ ስዑዲ ዝተምሃሮ እንታይ ዓይነቱ ኣይፈልጥን እዩ። ኣብኡ ማለት ሓገዝ ሒዙ መፂኡ። ሕጂ ንሱ ንዕኡ ሻቁሎት ትፈጥረሉ ኣምሓርኛ ተሻቂሉ ኣይፈልጥ ኢሉ ከዓ ኣብቲ መደባት ርእዮ ነይረ ኩሉ ሻብ ኣብ ኣልጀዚራ ገለ ይወፅኡ። ብዛዕባ ኣምሓርኛ ንሱ ኢትዮጵያዊ እዩ። ግና ብዛዕባ ኣምሓርኛ ብዛዕባ ኦሮሞ እንድዒ እቲ ብሄር ናቱ እንታይ ከም ምዃኑ ኣይፈልጥን እዩ። ግና ኣቦ ስድሩ ኣብኡ ስለ ዝተወለደ ስዑዲ ሕጂ ንሱ ዝግድሶ እቲኣ ቋንቋ እዚ ሕጂ ሓይልካ ንሕና ሚኒስትሪ ዜና ሓደ ሚኒስተር ሕጂ ዝብል ኣነ ንዓይ ጥራይ እዚኣ ቋንቋ እያ ትምልክተኒ ንዓ ክሕይል እንተኢሉ ዋላ ሓንቲ መዓልቲ ኣብቲ ስርሑ ጠጠው ኣይብልን። ንስኻ ኣይትዛረብ ዓፈር ክትዛረብ ኣይትኽእልን ኢኻ ኣይትኽእልን ኢኻ። ኩሉና ከምኡ ግና እቲ ሲስቴም ኣብኡ ዘሎ ክትቕይር ኣይትኽእልን። We are nine ethnic ትሽዓተ ብሄር ትሽዓተ ቋንቋታት ኣለና። እዚ ኸዓ ኣዳፕት እዚ ኸዓ 1990 ኣብቲ ቻርታ ናይ ህዝባዊ ግንባር ሰፊሩ ኣሎ። እዚ ክቕይር ሰብ ኣሎ ኣይመስልን፣ ክመፅእ ከዓ ኣይኽእልን። ሕጂ ኣነ ኣብ ኢትዮጵያ ሰላም እምነየሎም። ሓንቲ ክብላ ዝኽእል ኣነ ምዕዶ ክህብ ኣይኽእልን እየ፣ ዓቕመይ ኣይፍቅደልን እዩ። ግና ሓንቲ ክብላ ኣነ እዚ ሓገዝ በዚኦም ኣምባሳደራት ዝዛረቡ ዝነበሩ ዋላ ሕጂ ይስምዕዎ ፅቡቅ ገይሮም ክትርጉምዎ እዚኦም ጆጅ ማጆጅ ሒጀቡ ዘለዉ፣ ዋላ ተወከል ክትርጉሞ እዩ ኣነ ዝዛረቦ ዘለኹ። ኣነ መንግስቲ ወኪለ ወይ ህዝባዊ ግንባር ወኪለ ኣቕርቦ ኣለኹ። ኣነ ከም ኤርትራዊ ናይ ውልቂ ከም ጋዜጠኛ ከዓ መሰለይ ስለ ዝኾነ ንህዝበይ ከብስር ነቲኦም ሰማዕቲ ትግርኛ ከብስር ዝገብሮ ዘለኹ ፕሮግራም። ሓንቲ ክብላ ዝገብር እዚ ጌጋ እዩ። ቋንቋ ዓረብ ምስቲኦም ካልኦት ቋንቋታት ተሰሪዓ ክትሰርሕ መሰሎም እዩ። እስላም ኣሎ፣ ክርስትያን ኣሎ፣ ብከምቲ ተመሳሳሊ እኳ እዩ እቲ ሕብረተሰብ። ግን እዚኦም 70 ቋንቋታት ደምሲስካ ንሓንቲ ቋንቋ ማለት ስፖንሰር ገንዘብ ሂብካ መላይን ኣፍሲስካ ነቲ ካሊእ ንዑ ማለት፣ ኣነ እንታይ ምበልኩ ነይረ? እቲ ቋንቋ ኣደ ዘሎ ዳሕራይ ድሕሪ 50 ዓመት መፂኻ ከምዚ ሱዳን ዝገበርዎ ሕጂ ብቅዋም ክሰፍር ኣለዎ። ቋንቋታት ኣብኦ ዘሎ ኣብ ዳርፎር ዘሎ ተፈላለየ ተፈላለየ ቋንቋታት ኣሎ። ሕጂ ተሰሚዖም ብሉ ናይል ኣብኡ ዘሎ ቋንቋታት ካሊእ ዓረብ ኣይኮነን። ሕጂ በዓል እዚኦም ሰላም ፈሪሞም ዘለዉ ምስ መንግስቲ ሱዳን እዚኦም ካልእ ቋንቋታት ኣለዉ። ዓረብ ይዛረቡ እዮም ምስ ተማሂሮም ከዓ እዮም። ግና እቲ ቋንቋ ኣደ ኣይኮነን። ናይ መሳሊት ኣለዎ፣ ናይ ከምዚ ብዙሕ ኣብቲ ዳርፎር ክትሪኦ ከለካ እናቶም ኣለዉ። ያኔ ዝብላ ዘለኹ ሓንቲ ቁሩብ ከይንባሕኩ እውን ፀፀኒሕካ ማለት እዚ ሕጂ ብቋንቋ ዓረብ ዝርጋሕ ዝነበረ ኤምባሳደራት ፎር ሹር እዚኦም ኣብ ቱርኪ ዘለዉ ዋላ እዚኦም ናይ ስኮላርስ ናይ ራብጠት ዑለማ ኤሪትሪያ ዝብሉ ዘለዉ፣ እቲኦም ናይ ጅሃድ ዘለዉ፣ እቲኦም ማለት ናይ ጀብሃ ዝነበሩ ኩሎም ማለት እዚኣ ሕጂ ማለት መዛረቢ ኮይና ኣላ። ርኢኻ ዶ? ኢትዮጵያ ሕጂ ተዓዊታ ቋንቋ ዓረብ ሕጂ ኣብኡ ማለት ሜን ላንጉጅ ክትኸውን እያ ገለ መን ኢልዎም እዚ ዘረባ እዚ? ከምኡ ዝበሃል የለን። ኢትዮጵያ ከዓ ሓገዝ ክትወስድ ካብ ናታ መሰል እዩ። ንሕና እቲ ኣብኡ መፂና ኣይትውሰዱ ከምኡ ኣይትግበሩ ክንብሎም መሰልና ኣይኮነን። ሓንቲ ክብላ ዝደሊ ሕጂ እቲ ክንኮርዓሉ ዘሎና ኣብ ኤርትራ እዚ ሃብቲ እዩ ንርእሱ። ዲቨርሲቲ ክንብል ከሎና ዲቨርሲቲ ከዓ ምስቲ ባህልን ቋንቋን፣ ኩሉ ብሓንሳብ ዝኸይድ እዩ። እዚኣ ኤርትራዊ ማለት ኩሉ ሻብ ይኮርዕሉ እዮም። ዋላ ኣብቲ ፌስቲቫላት ይኹን ኣብ ዝኾነ ንኩሎም እዚኦም ትሽዓተ ብሄራት ዋላ ንኣሽቱ ኣብ ዲያስፖራ ዝተወለዱ ብዘይ ግድሽ እንታይ እዩ እቲ ብሄሩ ኩሎም ይኮርዕሉ እዮም። እቲ ክዳን ናይ ባህሊ ይኹን ናይ ሙዚቃ ይኹን ናይ ገለ መለ ብሓባር ይቐርቡ። ሕጂ ኣይ ዊሽ እዚኣ እንታይ ክገም ዝገብሩ ናቶም እዩ። ግና በዚ ዝሪኦ ዘለኹ ገንዘብ ኩሉ ሻብ፣ ካብቲ ፕላን ናትካ ሸተት እዩ ዘብለካ። ኢትዮጵያ ብዙሕ ፀገማት ኣሎ፣ ናይ ድርቂ ኣሎ፣ ሕጂ ከዓ እዚ ናይ ኣንበጣ ዝበሃል መፂኡ ዘሎ፣ ናይ ኮሮና ዝዓበየ ከዓ ንሱ ኣብዚ ሓገዛት ከይሃብካ ብቋንቋ ዓረብ ሕጂ ክትሕይል ኢልካ ማለት ክንደይ ሚልዮን ኣይፈልጥን ፈሲሱ ዘሎ። እዚ ታይሚንግ ከዓ ጌጋ እዩ እናበልኩ በዚኣ ማለት እዚኣ መደበይ ይዓፁ እና ክንክልክሎ ወይ ከዓ ክንኩንኖ ዘይኮናስ ክስተብህልሉ ዘለዎም ነገር እዩ ኢለ በዚኣ እዚኣ መደብ ናይ ሎሚ ዓፅዋ ኣለኹ። መፃኢ ከዓ እቲኦም ሎሚ ናይ ራቢጠት ዑለማ ኤሪትሪያ እቲ ሓገዛት ዝመፆም ዘሎ ብቐጥታ ብዛዕባኡ ክገብር ግና ሓንቲ ቁሩብ፣ እዚ ሰሙን ክገብራ ዝነበርኩ ሓደጋ ተረኺቡ ስለ ዘሎ ኣብ ኣዝሚር ኤር ክራሽ ኣብ ብዙሕ ማለት ሰብ ሞይቶም ኣለዉ ቱርኪ። ሎሚ ከዓ ኣብዚ ኣጋጣሚ ፅንዓት ይሃብኩም ንብሎም። እቲ ዝመፅእ ዘሎ ሕጂ ንሕና ኣብዚ ሎሚ ሰለስተ ኣርባዕተ መዓልቲ ዘሎ ድንገት ተረኺቡ ዘሎ ኣብ እዝሚር ገለ ኣሽሓት ዝኾኑ ሞይቶም ኣለዉ። ናይ መሬት ምንቅጥቃጥ ዶ ዋላ ገለ እንታይ ብሎ ገዛውቲ ከዓ ብዙሕ ቀንዩ ኣሎ። ሎሚ ከዓ ቁሩብ ፖስትፖን ክንገብራ ኢና እዚኣ ፕሮግራም። እቲ ኣብ ቱርኪ ብሓገዝ ናይ ቀጠር ዝካየድ ዘሎ ውዲታት ኣንፃር ኤርትራ፣ ድሕሪ ፅንሕ ኢልና ህድእ ኢልና ሕጂ ኣብዚ ሓዘን ስለ ዘለዉ ፅንዓት ይሃብኩም ንብሎም። እቲ ቱርኪ ይኹን ኣብ ዝኾነ ይኹን ንኢትዮጵያ ጎረባብትና ከዓ ፅቡቅ ንምነየሎም። እዚ ገንዘብ ዓረብ ኣብ ኩሎ ኣብ ኢትዮጵያ ዘይኮነስ ኣብ ኩሉ ኣፍሪቃ ማለት ሓዊ ኣትዮምላ ደኣ እምበር ሓጊዞም ንሓድነት ክትድልድል ሰላም ንክሰፍር ገንዘብ ዓረብ ኣውፂኦም ኣይረኣኹን ኣነ። ስለዚ እዚኣ ቁሩብ ኣስተብሂሎም ሓሲቦም ከዓ እቲ ስራሕ ክቕፅል እዩ። ፈቲና ኣቢና ግና ብዛዕባ ጉዳይ ኤርትርያ ሓንቲ ንእሽተይ ተወከል ይኹን ኣልዓሩሲ ይኹን ንሓድነትና ዝትንክፍ ሓንቲ ቃል እንተቕሪቡ ኣነ ወላ 5 ደቂቕ ፍቓድ ከዓ ክሓትት ኣይኮንኩን። ክንምልስ ከም ምዃንና ኣሎና፣ ንሰምዓኩም ኣሎና፣ ንርእዮ ኣሎና። እቲ ኣብ ሃገርኩም ትገብርዎ ንዓኹም ይምልከተኩም። ግና በዚኦም ሓደ ክልተ ሃሱሳት ብኦም ተጠቂምኩም፣ ግን እሱ ኣነ መሓመድ ኩሉ ሻብ ኤርትራዊ ከም ምዃኑ ኣይንኽሕዶን ኢና ዝተወከል። ኣነ ከዓ ብቐረባ ስድርኡ ስለ ዝፈልጥ፣ እቲ ጉዳይ ሕጂ ናይ ፐርሶናላይዝ ከይገበርና እቲ ጉዳይ፣ እዚ ግና ንኤርትርያ ዘርብሕ ሰብ ኣይኮነን። ዕንቅፋት ንሱ ዝፈጠሮ ኣብቲ ግዜ ወራር ወያነ ኩሉ ኣሎ ኣብ ቦትኡ ተታሒዙ። ኣነ እዚ ከም ክኢላ ገይሮም ዘቕርቡ ንሳ እኳ ኢሎም ኣዛሪባትኒ ዘላ ኣብቲ መደብ ናቶም ኣትየ ከም ዝግበሩ ኣይትግበሩ ዘይኮነስ፣ እዚ ወዲ እዚ ንሕናሲ ዋላ ናይ ቀጠር ባዝቦርት ይሓዝ ዝኾነ ይኹን እዚ ኣንጻር ህዝቢ ኤርትራ ኣዕናዊ እዩ። ንሕና 19,000 ተሰዊኦምላ እዚኦም ሃገሮም ንከላኸሉ ኢሎም። ሳብኡ ኮይኑ ምስ ወያነ ዝገብሮ ዝነበሩ ወዚታት ግዜኡ ሓልዩ ከዓ ክወፅእ ስለ ዝኾነ፣ I am not sure ሓገዝ ብመንገዲ ተወከል ዝመፅእ ዘሎ ዋግኡ ከቢድ ክኸውን እዩ። ሎሚ እንተዘይኮነ ፅባሕ ክርእይዎ እዮም ማለት እዩ። ኣነ ንህዝቢ ኢትዮጵያ ሲ ሰላም እምነየሎም። እቲ ዘለዎም ኣብ መንጎኦም ሕጂ ቅልውላው ዘሎ ብወያነ ዝዝወር፣ ብሓገዝ ናይ ወያነ ዝካየድ ዘሎ ዘመተ ነቲ ሕብረተሰብ ኣብ ኢትዮጵያ ተሓኹም ንዕኡ ማለት ኣስተብሂሎም፣ ኣብኡ ምስራሕ ፅቡቅ ኮይኑ ይረኣየኒ። በዚኣ ሎሚ፣ እዚኣ መደብ ወዲአ ኣለኹ። ክሳብ ኣብ ዝመፅእ ዘሎ ሰሙን ንራኸብ። ሰላም፣ ብደሓን ቆዩ።